common mistakes common ማለት ናይ ሓባሪት ስለዚ common mistakes ብዙሕ ሰብ ብተደጋጋሚ ዝፍጽሞ ጌጋታት ናይ ቋንቋ ማለት እዩ ስለዚ ገለ common mistakes ሓንሳብ ምስ ለመድናዮ ኩሉ ሻዕ ቁኑዕ ኮይኑ ንጥቀመሉ ኣሎ ነዚአን ኣሪምና ናይ ቋንቋ እንግሊዝ ክእለትና ወይ ናይ ምዝራብ ዓቕምና ክብ ምባል ይከኣል እዩ ጥራሕ ነተን common mistakes ምልላይ ከድልየና እዩ ሎሚ ሓደ ክልተ common mistakes ርኢና ምስ እርማቱ ማለት እዩ How is this called? ንሓደ ነገር ኣብ ኢድና ሒዝና እዚ ብቋንቋ እንግሊዝ እንታይ ይበሃል ኢልና ንሓት ክንደሊ ከለና ብዙሕ ግዜ how ንጥቀም How is this called? ጌጋ What is this called? እቲ ቁኑዕ ኣባህላ እዚ እንታይ እዩ ወይ እዚ ብቋንቋ እንግሊዝ እንታይ ይበሃል ክንብል what ንጥቀም how ኣይኮንና ንጥቀም ስለዚ what is this called? ወይ እውን ከም ካልእ ኣማራፂ What do you call this? What do you call this? ነዚ እንታይ ትብሎ ወይ እንታይ ኢልካ ትፅውዖ ስለዚ ክልቲኡ ሓደ ነገር እንታይ ከም ዝበሃል ኣብ ምሕታት የገልግለና ማለት እዩ ካልእ ሓባራዊ ጌጋ ብዙሕ ግዜ ዝድገም ጌጋ I don't know what is this ሕጂ ነዛ ሰንተንስ እዚኣ I don't know ኣሊና በይና ተርእይናያ What is this? ቅንዕ ትሕቶ እያ እዚ ከዓ direct question ይበሃል ንሓደ ሰብ ገፁ እንዳረኻ What is this? እዚ እንታይ እዩ ስለዚ ኣብ direct question ነዚኣ በይና ከም ሕቶ ተሓሲብናያ ማለት እዩ ቁኑዕ ኮይኑ እንተራ introductory part ኣለዎ I don't know ኢልና ተጀሚርና ግን indirect question ይበሃል ኣብ indirect question ከምቲ ናይ direct question ቅድም verb ድሓር subject ዘይኮነ ተገልቢጡ እዩ ዝመፅእ Let's see I don't know what is this? No, wrong. I don't know what this is. تا verb ንድሕሪት ኣብ መወዳእታ ትመፅእ ብተመሳሳሊ tell me ሕጂ I don't know ጥራሕ ዘይኮነ ካልእ ዝተፈላለየ introductory part ኣሎ ናይ ሕቶ ካብታ WH ጅምር ሕቶ ዘይኮነ መእተዊ ክህልዎ ከሎ tell me ተልና እውን ተመሳሳሊ tell me what is this ነዛ tell me ኣሊና ብዘይበኣ what is this ቁኑዕ ሕቶ እዩ direct question tell me እንተእቲናሉ ግን ተን እታ verb ኣብ ክንዲ ቅድሚ this ትመፅእ ብድሕሪት ትመፅእ ኣለዋ ስለዚ tell me what this is not tell me what is this tell me what this is ምባል ንሓትት ማለት ስለዚ indirect questions ኩሉ ግዜ verb ኣብ መወዳእታ ይመፅእ okay next ቀዲምና tell me ክንፅሕና እቲ statement ዋላ can you tell me ኢሉ ክጅምር ከለውን introductory clause ስለዝኾነ እቲ verb ኣብ ክንዲ ቅድሚት ብድሕሪት ይመፅእ let's see this can you tell me what are these ጌጋ Can you tell me what these are? Are ኣብ መወዳእታ ይመፅእ ያ እታ ጌጋ ረም ዘለዋ next let him go let him to go ብዙሕ ግዜ ሰብ ብጌጋ to ይጥቀም እዚኣ let ትብል ቃል ግን ሓንቲ ካብተን ትኾነ ይኹን preposition ክወስዳ ዘይብላኛ ስለዚ let him go not let him to go but let him go next I'm student ጌጋ I am a student a an ze ኣዝየ ነገር ደስ ክነሰን ብዙሕ ግዜ ንርሳ ኢና ናይታ a ምጉዳል ዝፈጥሮ ጌጋ ስለ ዘሎ ኩሉ ግዜ ክትዝከር ኣለዋ a መሰረቱ ዋን ማለት እዩ ስለዚ እቲ ተዋሂብና ዘሎ ናውን እንተዳ ሲንግል ኮይኑ ወይ ሓደት ኮይኑ a ኩሉ ሻዕ ክህልዎ I am a student I am a doctor He is a teacher. ብዘይ a we cannot make a statement. እንተዳቲ noun single ኮይኑ ካልእ he is actor ጌጋ he is actor wrong he is an actor ስለዚ ኩሉ ግዜ single ተራ ኮይንቱ noun ኣብ ቅድሚኡ article የድልየና እቶም article ንብሎም ዘለና ሓደ a እዩ ካልኣይ an እዩ a and an እንታይ ይፍልልዮም ተልና ኣብዚ a ኣብ ቅድሚ ኮንሶናንት ጥቀመሉ an ኣብ ቅድሚ ቫወል ቶም ቫወልስ ንብሎም ኣብ ቋንቋ እንግሊዝ ቶም ሓሙሽተ እዮም a e i o and u ስለዚ እቲ ንጠቕሶ ዘለና ናውን እንተደኣ በዚኦም ዝጅምር ኮይኑ ብሓደ ካብዞም ቫወልስ ኣብ ክንዲ a an ንጥቀም an actor an apple an egg an orange كلن بزن فاول جمر زخون يكون قال تقدمت فيدل
vowel sound እንድሕር ኣለዋ አንጥቀም ኮንሶናንት ኮይና ካብዚኦም ወፃእ ማለት እዩ ኮንሶናንት ንብሎም ካብቶም ሓሙሽተ vowel ንብሎም ወፃእ ዘለዉ ፊደላት ኩሎም ኮንሶናንት ዝበሃሉ እቲ ቃል ወይ እቲ ናውን ንጥቀሞ ዘለና ብኮንሶናንት ዝጅምር ኮይኑ ኸ ኣብ ቅድሚኡ a ስለዚ I am a student a teacher a nurse a doctor አንተ ኮይኑ ኸ ንኩሎም ነቶም vowels ማለት እዩ okay so thanks very much that's all